ብመጀመርያ እንኳዕ ብደሓን መጻኽን። እዚ መደብ ምኽሪ ሞያውያን ምስ መሻርኽቲ ኣካላት ብምትሕብባር ዝካየድ መደብ እዩ። ናይ ሎሚ ዕዱምና ክኢላ መጎጎ ኣቶ ብርሃነ ገነነ ብዛዕባ ታሪኻዊ ኣመዓባብላ መጎጎን ካልእን ካልእን ስፍሕ ዝበለ መብርሂ ክህበና እዩ። ኣብ መንጎ መንጎ እውን ሕቶታት እንተለክን ክትሓታ ትኽእላ ኢኽን፣ ስፍሕ ዝበለ መብርሂ ክህበክን እዩ። ሰናይ ምክትታል። ኣቶ ብርሃነ ገነነ፣ እንኳዕ ብደሓን መጻኻ። የቐንየለይ፣ የቐንየለይ። እምበኣርከስ ፈለማ ነዚ ዕድል እዚ ዝሃቡና ኣካላት ከመስግን ይደሊ። ቀጺለ ኸኣ እንቋዕ ደሓን መጻኽን፣ ኣነ ድማ እንቋዕ ደሓን መጻኹ። ሕጂ ናብቲ ቀንዲ ናይ ሎሚ ናይ መጎጎ ትምህርተይ ክኣቱ። መጎጎ ክንብል እንከለና እንታይ ማለትና እዩ? ቅድሚ መጎጎ ምሃዙ ወዲ ሰብ እንታይ ይጥቀም ነይሩ? ፈለማኸ መጎጎ ድዩ ተማሂዙ ወይስ ጎጎ? ነዝን ካልእን መባእታዊ ናይ መጎጎ ትምህርቲ ክህበክን እየ ማለት እዩ። መጎጎ ናብ ክንደይ ይኽፈል? እስኪ ንዓኽን ክሓተክን። ኣብ ክልተ። ኖ፣ ናብ ኣርባዕተ። ባህላዊ መጎጎ ናይ ዕንጨይቲ። እዛ ሕጂ ኣይ ዘመናዊ ኣይ ባህላዊ እሞ ትኪ ኣልቦ፣ ከምዚ ነፋሪት ኣልቦ፣ ትኪ ኣልቦ መጎጎ ኣድሓነት። ሳልሰይቲ መጎጎ ብጋዝ። ራብዓይቲ መጎጎ ኸ? እዛ ሕጂ ንምሉእ ሃገር ተቋጻጺራቶ ዘላ መጎጎ ኤሌክትሪክ ኣብ ኣርባዕተ ይኽፈል። ሓራይ። ክሳብ ሕጂ መጽናዕቲ በጺሐዮ ዘለኹ፣ ወዲ ሰብ ቅድሚ መጎጎ ምፍጣሩ ኣብ ጸፊሕ እምኒ ይጥቀም ከም ዝነበረ። ቅድሚ ጸፊሕ እምኒ ኸ እንታይ ገይሩ ነቲ ሓሪጭ ይበልዖ ነይሩ እንተልክን፣ ኣነ ድማኒ ብሓውሲ ጭብጦ፣ ብሓውሲ ጭብጦ ነቲ ሓሪጭ። ሕጂ ሰብ ኣጋጣሚ ኣብ ሓደ ኣንጎሎ ገለ ገለ ክትራኸብ ከለኻ ጨቡጦ፣ ጨቡጦ ትበሃል። ጨቡጦ ካብ ጭብጦ ዝመጸ እዩ። ጭብጦ ገገይሩ ሓውሲ ጥሕኒ ይበልዖ ነይሩ። እዚ ምስ በዝሖ፣ ፍጊዕ ምስ በሎ ወዲ ሰብ፣ እስኪ ብሓውሲ ስብቆ ድማ ክሰትዮ ኣለኒ ኢሉ ብሓውሲ ስብቆ ክሰትዮ ጀሚሩ። ስብቆ ግን ንወዲ ሰብ እንታይ ኣምጺእሉ ተልክን? መንፋሕቲ፣ ቅርጸት፣ ውጽኣት። እዚ ምስ ፈጠረሉ ወዲ ሰብ ሓሲቡ፣ ከብስሎ ኣለኒ ኢሉ። ክበስል ከ እንታይ የድሊ? ሓዊ። ሓዊ ደኣ ካበይ ይፈጠር ኢሉ። ኣስሒት፣ ስምብር ዝመስል ኣስሒት ኣምጺኡ፣ ኣጋጭዩ፣ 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 ሓደ ብልጭታ ፈጠረ እሞ ሓዊ ፈጠረ። ካብዚ ሰዓት እዚ ከብስሎ ጀሚሩ። ሕጂ ወዲ ሰብ ድቃስ የብሉን። ቀጸለ ወዲ ሰብ ክምህዝ። ቀጸለ ወዲ ሰብ። ቀጸለ፣ ቀጸለ፣ ቀጸለ። ድቃስ የብሉን ወዲ ሰብ። ቀጸለ። እዚ መስል እቲ መባእታዊ ትምህርቲ ናይ መጎጎ። ኣቶ ብርሃነ፣ ክኢላ መጎጎ እትብሎ ዘለኹም ንዓና ዘገድሰና ኣይኮን መስለኒ። እዚ ሕጂ ደለናዮ ጥራይ ኣተዓባብያ ኣይትነግሩናን? ፈለማ ዝመጻኽሉ ቦታ፣ ዝመጻኽሉ ዞባ፣ ሽምኪ፣ ሽም ኣቦኺ፣ ሽም ኣባሓጎኺ፣ ሽም ሰብኣይኪ፣ ሽም ኣቦኡ፣ ካብ ጎረባብትኺ ኸኣ ክልተ ጥቕሲ። ወይለከ ጓል ኣቦኣ፣ እዚ ደኣ እንታይ ይምልከተኩም? በዓል ቤተይን ሽጎረቤተይንስ ንዓኹምስ እንታይ ይምልከተኩም? እዚ ኾነ ኢልካ ነዚ ኣኼባ ምርባሽ እዩ። ኣነ ብርሃነ ገነነ፣ ኣነ በዝን ወዲ ከምዝን ዝርዕድ ኣይኮንኩን። እዚ ኮነ ኢልካ ግብረ ሽበራ ነዚ ኣኼባ እዚ ንምርባሽ ዝተገብረ ውዲት እዩ። ኣነ ኸኣ ቅጹለ እየ እዚ ኣኼባ እዚ። ሓንሳብ፣ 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 ሓንሳብ። ስነ ስርዓት ናይ ኣኼባ እባ ነኽብር በጃኻትክን። ኣቶ ብርሃነ ገነነ፣ ክኢላ ናይ መጎጎ፣ ኤክስፐርት ናይ መጎጎ፣ ነዚ ትምህርቲ እዚ ክህበናሲ ንምንታይ ኢና ስነ ስርዓት ጌርና ዘይንከታተል? ንምንታይ ኣቖጥዕ ኣቖጥዕ ነብሎ ኣለና? ንሱ ተማሂርዎ እዩ። ንስኻትክን ትምህርቲ ቀስሞ ንዘለኣለምክን እዩ። እምበር ንዕኡ እኮ ሓንቲ ዝጎድኦ ነገር የለን፣ ወላ ጠንጢንክን እንተኸደ። ግን ስነ ስርዓት ግበራ። ንዓኽን ንኽሕሸክን ዝን ኣሕዋተይ። ሃየ፣ ኣቶ ብርሃነ ይቕሬታ፣ ቀጽል ኣኼባኻ። ኣብቲ ቀንዲ ነጥበይ ክኣቱ፣ ማመት ትበሃል ሰበይቲ ከምዘይ ከማኽን ሓንቲ ውርዝይቲ መጎጎ ዝበሃል ሓሳብ ብልጭ ኢልዋ። መጎጎ ሰሪሓ። መጎጎ ሰሪሓ ከተብስሎ ጀሚራ ንበዓል ጣይታን ንበዓል ቅጫን። ግን ብላዕሊ መኽደኒ ስለ ዘይነበሮ ክትሓናኸር፣ ክፈራኸሽ ምውጻእ ይኣብያ ነይሩ። ሰብኣይ ማመት መን እዩ ተልና? ኣባዲ። ኣባዲ ነዚ ነገር እዚ ኣስተውዒሉ፣ ማመት መጎጎ ምስ መሃዘት፣ ኣባዲ ነዚ ሪኡ እምበኣር ይብል፣ ማመት መጎጎ ካብ መሃዘት፣ ኣነ ድማ ገለ ነገር ክጣበብ ኣለኒ ኢሉ ብላዕሊ ተተኸዲኑ፣ ብታሕቲ ሓዊ፣ ብላዕሊ መኽደኒ እንተጌርናሉ ጽቡቕ እንጌራ ክኸውን እዩ ዝብል ሓሳብ ሰብኣይን ሰበይትን ኣባዲ እንታይ ምሂዙ? ሞጉዲ። ስለዚ ቀደም እንታይ እያ ትበሃል ነይራ ሞጉዲ? ኣባዲ። ስለምንታይ ኣባዲ ተባሂላ ተይልና ከዓኒ ኣባዲ ስለ ዝመሃዛ። ምስ ግዜ ግን ኣባዲ እንዳተረፈ ሞጉዲ፣ ኣባዲ እንዳተረፈ ሞጉዲ፣ ደሓር ሞጉዲ ዓብሊሉ ሞጉዲ ተባሂሉ ኣባዲ ተረሲዑ። ቀንዲ ናይ ሞጎጎ ሽም ግን ኣባዲ እዩ ነይሩ ቀደም። በቃ። ሞጎጎ ዘድልዩ ባእታታት ወይ ጥረ ነገራት ኣርባዕተ እዮም። ሓመድ። ሓመድ ክንብል እንከለና ተዓዘባ፣ ኣስተውዕላሉ፣ እቲ ሓመድ ተመራሚርና፣ ኣመስሪሕና ዘምጻናይ ሓመድ ኢና። ቀይሕ ሓመድ፣ እቲ ተጠላብን ተመራጽን ቀይሕ ሓመድ ቀዳማይ። ሑጻ፣ እዚ ትሪኦ ዘለኽን ሑጻ። ሳልሳይ ዋላኻ፣ ጻዕዳ ሓመድ ፊኖ። እዚኦም እቶም ቀንዲ መሰረታውያን ነገር ንሞጎጎ ዘስርሑና እዮም። ሕቶን ርእይቶን እንተለክን ኣነ ድሉው እየ ኣብዚኣ ዘለኹ። ሕቶ ኣላትኒ። እሺ። ሕራይ እሺ። ኣቶ ብርሃነ ገነነ ላዕለዋይ ክኢላ ሞጎጎ ዝሃብኩምኒ ዕድል የመስግነኩም። ኣነ ክሓታ ደልየ ዘለኹ ኸኣ ኩሉ ግዜ ሞጎጎ ክስንክት ከለኹሲ እቲ እንጀራ ይፋራኸሸኒ። እሺ። እዚስ ካብ ምንታይ ትብልዎ? እዚ ፌክ ሞጎጎ እዩ። ፌክ ሞጎጎ። ፌክ እዩ። ስለምንታይ ከምኡ ኮይኑ ተልክኒ፣ ካብቲ መሰረታዊ ኣሰራርሓ ኣመራርጻ ናይቲ ሓመድ እዩ። ስምዐኒ፣ ንብሊኮቲ ዝኸውን ሓመድ ንሞጎጎ፣ ንሞጎጎ ዝኸውን ሓመድ ንጡብ ሓበሻ፣ ንጡብ ሓበሻ ዝኸውን ሓመድ ንጻሕሊ፣ ሕውስ ውስ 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 ኣቢሎም ይሰርሕዎ እሞኒ፣ ኣብ ዘይናቱ የቐምጥዎ እሞኒ፣ ፌክ ሞጎጎ ይስራሕ። ኣብዚኣ ክርስዓልክን ዘይደሊ ንእግሪ መንገደይ፣ ሞጎጎን ጻሕልን ደቂ ሓወቦታት እዮም። እዋ፣ ክትሕዝኣ ሞጎጎን ጻሕልን ደቂ ሓወቦታት እዮም። ሞጎጎ ደረቕ ጣይታ ይስንክተልና ወይ የውፅኣልና፣ ጻሕሊ ድማኒ ፈሳሲ እንጌራ ይስንክተልና ወይ ይሰርሓልና ማለት እዩ። ፈሳሲ እንጌራ ጸብሒ ማለት እዩ። ስለዚ ናትኪ ፌክ ሞጎጎ እዩ። ስምዑ ኣቶ ብርሃነ፣ ተሓዋውስዎ ኣለኹም እቲ ዘረባ። ካን በሰሮታት ሓሲብኩምና፣ ምስ ኣዴታትና እኮ ኢና ዓቢና። ኣንቲ ጽንግሊል፣ ንስኺ እኮ ምስራሕ ከሊእኽኒ። ኣብዚኣ ኣላትኒ ሕቶ። እሺ። ዋ። ኣንታ እንታይ ዝርኢ ዘለኹ? ኣንታ እንታይ ዝርኢ ዘለኹ? ኣንታ እዚ እኮ ናይ ኣንስቲ ኣኼባ እዩ። ናይ ኣንስቲ ኣስተምህሮ እዩ። ናይ ሞጎጎ እኮ እዩ። ጠላዕ ሰብኣይስ እንታይ ክትገብር ኣቲኻ ኣብዚ? ኣነ በዓልቲ ቤተይ ትጸልእዋ ተኸታተለትኒ ኢላትኒ። ግደፎ፣ መጽናዕቲ ገይረ በጺሐየ። ኣሰብኡት ሎሚ ተደቢርኩም ትለውስዎ፣ ግርምቢያረ ጌርኩም ከኣ ትስንክትዎ ኣለኹም ጣይታ። ደሓር ተባላሽና ትብሉ። ኣገባብ፣ ኣገባብ ግበሩ። ሰብኣይ ናይ ኣንስቲ ኣቲኻ። ኣገባብ ግበር ብለካ ኣለኹ። ዘረባ እንታይ ክዛረብ ዘለኻ? ዘረባ ከደካ ኣሎ። ሓንሳብ፣ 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 ዋ። ሓንሳብ። ሓንሳብ። ተደቢሩ እዩ ዝለውስ ሓንሳብ ትብለኒ? ስነ ስርዓት ናይ ኣኼባ እባ ንኽብል። ኖ፣ ኖ፣ እንታይ እንታይ ስነ ኮንኩም ስርዓት? ከም ቆልዑት ጫቕጫቕ ትብሉ? ኣብ ኣዚለ ቤት ትምህርቲ ዘለኹም ቆልዑት ከኑ፣ ንስኻትክን እኹላት ኣንስቲ፣ ድልዱላት ኣንስቲ፣ ካልእ ዝበለትክን ዘበልክን ኣንስቲ ኢኽን። ንስኻ ኸዓ ጠላዕ ሰብኣይ ካብተን ኣንስቲ ክትገድፍ። ክኢላ እንዲኻ ኢልካ ኣምጺኻዮ። ናይ ክኢላ ዋላ ሓንቲ ነገር ኣይረኣናሉን። ዋላ ሓንቲ ናይ ክኢላ ነገር ኣይረኣናሉን። ንሕና ንክኢላ ኣቶ ብርሃነ ካበይ ናበይ ኣምጺናዮ? ዋ፣ እሞ ከምዚ ክብለና ንዓና ነውሪ እንድዩ። ዋላ ሓንቲ ክእለት የብሉን። የብሉን፣ ክእለት ዝበሃል ኣቶ የብሉን። ብርሃነ ተቆጣዕና እንታይ ዋጋ ኣለዎ? ቁጥዕ ቁጥዕ ኣይነብሎ ኸዓ፣ እሱ ኸዓ ሓቂ እዩ። ቁጥዕ ቁጥዕ ይብል ኣሎ ሕጂ። ስለዚ ስነ ስርዓት ጌርና እንተ ተማሃርና ዝሓሸ እዩ። ንስኻ ኸዓ ካብተን ኣንስቲ ትገድድ፣ ስቕ ኢልካ ኒኽ ትብል፣ ምሰን ተተኣከብካ ሰበይቲ ኮይኑ ትስምዐካ። ኣይጠላዕ ሰብኣይ እንዲኻ። ቧዕ። ቀጽል እሺ፣ ኣቶ ብርሃነ። ብዝኾነ ኣነ ክምህርን ከረድእን ክሕተትን ክምልስን እንድየ መጺአ። እንታይ እዩ እስኪ እቲ ሕቶኻ? ሕቶይ እንታይ እዩ? መጎጎ ኣለና። ሕጂ እዚ መጎጎ እዚ ክንስንክተሉ ከለና ዝበዝሕ ግዜ እቲ እንጀራ ዝወጽእስ ዓይኒ የብሉን። አ? ዓይኒ ዘይብሉ እንጀራ ይወጽእ ኣሎ። ዓይኒ ዘይብሉ፣ ኣታ፣ ሕጂስ ካብ ኣታ። ምንታይ? ካብቲ መጎጎ ድዩ ወይስ ካብ ምንታይ እዩ? እዚኣ እየ ክሓተኩም ደልየ፣ ላዕለዋይ ክኢላ መጎጎ ኣቶ ብርሃነ። ዝብላዕ ረኺብካስ ዓይኒ ዘይብሉ ክትብል? ዓይኒ ተዝህልዎ ኣፍንጫ ዘይብሉ ምስ በልካ። ዓይኒ የብሉን ትብልስ እቲ ዓይኒ ክመርሓካ ድዩ? ወይ ድማ ንጋዜጣ ከንብበልካ ድዩ? ስቕ ኢልካ ዘይትበልዖ። ወለካ። ብዝኾነ ግን ንሕቶኻ ንምምላስ ዝኣክል እዚ ናትካ መጎጎ ብሑጻ ዝተሰርሐ መጎጎ እዩ። ናይዚ ፈውሲ ድማኒ ሞደሻ ኣምጺኻ ምፍራሱ ጥራሕ እዩ። ዋው! ብትንትን እንታይ እዩ ኣብሎ። ሞደሻ ኢልካ ዘረባ? ክኢላ ኣቶ ብርሃነ። ማሳ። በላ ድቖሳ ንኤልሳ ብማሳ። እዚ መን እዩ ኢልዎ? ካሳ። ካሳ ሰብኣይ ኤልሳ እዩ። ምስ ኣዕረቖቶ ብማሳ ገይሩ ሃሪሙ። ዋ። እሺ። ኣነ ሽመይ ወይዘሮ ኣብርሀት ትበሃል። ዝመፀኹ ካብ ንኡስ ዞባ ፀሓይ እዩ። መጀመርያ ነዚ ሕቶ ዘቕርብ ዕድል ዝሃብኩምኒ ከመስግነኩም እፈቱ። እሺ። ክኢላ መጎጎ ኣቶ ብርሃነ፣ ኣነ ሕጂ ክሓቶ ደልየ ዘለኹ ሕቶ ኣብ መጎጎ ኣላትኒ። እሺ። ሕጂ እዛ መጎጎ ኣብ ትሕቲ ዓራት ንውሕ ዝበለ ግዜ ኣቐሚጠያ። ሕጂ ኣውፂኤ ክጥቀመላ ተደለኹ ሲ ዕጭ ሓንፊፋ ኣብያትኒ። እዚስ ከመይ ይመስለኩም? ኣብ ትሕቲ ዓራት ዝቕመጡ መጎጎ ብኽልተ መንገዲ ክበላሸዉ ተኽእሎ ኣሎ። እቲ ቀዳማይ ጻዕቒ ምንቅስቓስ ደማሙን ኣናጹን ኣሎ። ደማሙን ኣናጹን ድማ ንመጎጎ ከም ባዞ ስለ ዝጥቀሙሉ ኣብኡ እዮም ዝሸኑ። ባዞ ናይ ደማሙን ኣናጹን እንታይ እዩ? ኣብ ትሕቲ ዓራት ተልና መጎጎ ዝተቐመጠ መጎጎ እዩ። እቲ ሽንቲ ናይ ደማሙን ኣናጹን ከ ብናቱ ኣሲዳዊ ጠባይ ስለ ዘለዎ ኣብቲ መጎጎ ምስ ሸኑ እቲ መጎጎ ይዓውር። ትራኮማ ዓይነት፣ ከምቲ ትራኮማ ኣብ ወዲ ሰብ ዘሎ ትራኮማ ኣብ መጎጎ ኣሎ። ብምንታይ ይመጽእ? ብሽንቲ። ስለዚ ይዓውር እሞኒ ነቲ መጎጎ፣ ነቲ ጣይታ እቲ መጎጎ ከም ዘይወጽእ ይገብሮ። ስለዚ ትራኮማ መጺዎ ኣሎ ማለት እዩ እቲ መጎጎ። ካልኣይ ዘይመስርሒኡ ምኽንያት ጸሓይ የድልዮ መጎጎ። ብጣዕሚ ጸሓይ ዘድልዮ። ከምቲ ንወዲ ሰብ ጸሓይ ዘድልዮ፣ ቆልዓ ምስ ወለድክን እግሩ ክተርር ወይ ድማ ሒቑ ክተርር ኢልክን ሰዓት ሰዓት ጸሓይ ተጽልዎ፣ መጎጎ እውን መዓልቲ መዓልቲ፣ መዓልቲ መዓልቲ ክጽሎ ክኽእል ኣለዎ ጸሓይ። ኣሰብኡትክን እንታይ ይገብሩ ኣለዉ? ሓቒፎሞ ዘይጽለዉ ሓደ ሰዓት። ዋ፣ ንስኽን ኣቆልዑ ተሓቑፋ፣ ንሶም ከኣ መጎጎ ይሕቖፉ። ዋ፣ ሰዓት ሰዓት ሒዞሞ ይጸለዉ። ሳልሳይ ዝረሳዕኹልኪ፣ እቲ ትምህርቲ እንድዩ በዚሕኒ። ሳልሳይ ከናብ መጎጎ ኣሎ። ፈረስ ጥራሕ ኣይኮነን ዝኸንብ። ፈረስ ሕጂ ከናብ ፈረስ ይበሃል። ሱ ትብሎ፣ ቻ ትብሎ፣ መሃድ ይኣብየካ። እንታይ ንብሎ? ከናብ ፈረስ። ከናብ መጎጎ ከኣ ኣሎ። እዚ ናትካ ሕጂ መጨረሻ በጺሐ ዘለኹ ተመራሚረ ከናብ መጎጎ እዩ። እዋ። ሓራይ ካልእ። ሕራይ እምበኣር፣ ላዕለዋይ ክኢላ መጎጎ ኣቶ ብርሃነ ገነነ፣ ነዚ ዕድል እዚ ዝሃብኩምኒ ብጣዕሚ እየ ዘመስግን። ሕጂ ኣነ ኣመጋግባይ ኣብ ናይ ፈረንጂ እየ ክቕይሮ ደልየ ዘለኹ። ኣመጋግባይ ክቕይር? ብዘይ እንጀራ ዳ እንታይ ዓይነት ኣመጋግባ ክትምገቢ? ኣሎ፣ ኣሎ፣ ናይ ፈረንጂ ፓስታ ኣልፎርኖ፣ ፓስታ ስፓጌቲ፣ ቴላቴሊ፣ ሩዝ፣ ሚኒስትሮኒ፣ ማኮሮኒ፣ ፍሪታታ፣ ሰላጣ ዝኣመሰሉ ዝተፈላለዩ ብማንካ ዝብልዑ ኣመጋግባ እየ ኣነ። ዕንቁርዖብሲ ክንዲ ሓርማዝ ክኸውን ኢላስ ተተኩሳ ተረፈት። ኣቲ ባዕልኻ ምኽሓድ እዚ። ኣቲ ቁሩብ ኣይትሓፍርን? በዓል ፈኾኽታ፣ በዓል ሕምባሻ፣ በዓል ሃንዛ፣ በዓል ጎጎ፣ በዓል ጽልቓ፣ በዓል ጣይታ ገዲፍክስ እንታይ ኢኻ ክትምገቢ? እሱ ናተይ ኣረዳድኣ ስለ ዝኾነ ድሌተይ ክበልዕ ከኣ መሰለይ ይመስለኒ። ብዝኾነ ባህለይ ኣይከሓድኩን። እሺ። መጎጎይ ከኣ ኣብ ልዕሊ ኣርማድዮ እየ ገይረያ ነይረ። ሕራይ። ከምቲ ንቡር ከኣኒ፣ ጥምቀት ድዩ፣ ውራይ ድዩ፣ ንግደት ሃልዩኒ ድማ መጎጎይ እንተልዓልኩዋ ፍጹም ኣቐቢጻ ኣብያ። እባ፣ እንታይ ኮይኑ? እንታይ ምልክት ከ እስኪ የርእየኪ? ኣምጽእ ኣቢለ ዝንጀራ ክስስ ሰብሎ እሞ ጢዝዝ ጠራራራራራራ ኢሉስ ዲስኪ ኤረር እናበሎ ነዚ እንጀራ። እምበኣር እዚ ሃርድ ዲስኪ ናቱ ሚሞሪ ተባላሽዩ ኣሎ። ሃርድ ዲስክ ሚሞሪኡ ተባላሽዩ ኣሎ። ነዚ እንታይ ክትገብርዮ ንስኺ? ኣብቲ ዕዳጋ ለኻ ከይድኪ እንዳ ኣቶ ብርሃ ዝበሃል እንዳ ሸውዓተ ቀመም ኣሎ። ኪሎን ፈረቓን ጉልዒ፣ ኪሎን ፈረቓን ጉልዒ ገዚእኺ ን3 ሰዓት ዝኣክል ጀፊዕኺ፣ ጀፊዕኺ፣ ጀፊዕኺ ፎርማት ግበርዮ። ለኸዮ። ሽዑ ንጣይታ ክዝክሮ እዩ። እቲ ናቱ ሚሞሪ ክምለስ እዩ። ንጣይታ ክዝክሮ እዩ። ሽዑ ከውጻልኪ። ጽቡቕ ጣይታ ከውጻልኪ። መጎጎ ደኣ እሞ እንታይ ጸለሎ ዝመስል መጎጎ ደኣ እንታይ ፎርማ ኣልዩ? ኣቲ ፎርማ ኣይኮነን። እዚ ኣብ ስሬኻ ዝንጥልጠል ወይ ኣብ ክሳድካ ዝግበር ፎርማ ኣይኮነን። ፎርማት ዝበሃል መስርሕ ኣሎ። ፎርማት ዝበሃል መስርሕ ኣሎ። እቲ ሚሞሪ መታን ክዝክር። እዚ ናተይ ዘረባ ሙዚቃ ጃፓን ኮይኑ ይስምዓኪ ኣሎ ኖ? ኣብዚኣ። እሺ። ሕቶ ደኣ ቁሩብ ኣቢልናልኩም ከይንኸውን። ዋላ ክሻ ሙሉእ ይኹን ኣጆኺ። ኣነ ንስኺ ንኽትሓታ ኣነ ክምልስ፣ እዚ እኮ እቲ ስራሕና። ሕራይ፣ እሺ፣ ሕራይ። ጉልዒ ብክንደይ እዩ ዝኽፈል? ጉልዒ ናብ ሰለስተ እዩ ዝኽፈል። ጉልዒ ቻይና፣ ጉልዒ ህንዲ፣ ጉልዒ ዝዓዲ። እዋ። እሞ ሕራይ ነዚ ንጥቀመሉ መጎጎ ንዓና ዘድልየና ሕጂ ሳየናይ ጉልዒ ማለት እዩ? እንተ ተረኺቡ ጉልዒ ህንዲ፣ ተተሳኢኑ ጉልዒ ናይዚ ዓዲ። ናይ ቻይና ጉልዒ ፌክ እዩ። ኣብዚኣ ክትጥንቀቓ ዘለኪ ናይ ቻይና ጉልዒ ከይትጥቀማ። እዋ። ስለዚ፣ ዘይከውን ዘረባ። ንኸይ ንኸይ እንታይ እዩ ዝስማዕና? ስማዕ፣ ንስኻ እውን እንዳ ኣቶ ኣብርሃ ከይድካ ከምቲ ናታ ኪሎን ፈረቓን ጉልዒ ገዚእኻ ጀፊዕኻ ማጓ ጌርካ ርእስኻ ፎርማት ግበሮ። ንኺድ ያ፣ ሓደ ሰብ ኣይንቀሳቐስ ትምህርቲ የወዳኹ። ዝባን ሕጊ ዝባን መንግስቲ። ዝባን ሕጊ ዝባን መንግስቲ ትምህርቲ የወዳኹ። ከይትኸዱ ሕጊ ይንቀሳቐስ። ዝባን ሕጊ ኣዋሪድካና ብርሃነ፣ ብላሽ ክኢላ፣ ተካል መዓልቲ ውዒልካና።